መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 18 ክፋል ዛንታ መዓስ ደኣሉ እሞ ክርህወኒ፣ ናሆምን ለዋምን ንፌበን ረኺቦም ሒዞማ ምስ መጹ፣ ሳሚ ብህይወት ኣይጸንሖምን። ፌበን እቲ ሞት ኢላ ቀቢጻቶ ዝነበረት ሳሚ ሓዋ ምዃኑ ኣረጋጊጻ፣ ክሳብ ሃለዋታ ተጥፍእ ከም ዝበኸየት፣ ኣብ መወዳእታ ሮቤል ሓዋ ንልዋም ኩሎም ተረዳዲኦም ንልዋም ከውጽዋ ከም ዝወድኡ ነጊርዋ። ንሳ ግን ብዘይ ናሆም ክትወጽእ ከም ዘይትደሊ ዘስምዕ ነቓጽ ዘረባ ከም ዘስምዐቶ ተዓዚብና ነይርና። መበል 19 ክፋልከ እንታይ ሒዝልና ይህሉ? እስከ ብሓንሳብ ኮይና ንከታተል። ልዋም ናብቲ ዳስ ምስ ኣተወት፣ ናሆም በየን ኣሎ እያ ብዓይና ደልያቶ። ኣብ ፊታ እዩ ኮፍ ኢሉ ነይሩ። እታ ዝነበራ ቦታ ግምጣል ንሳ ዝጸንሐቶ ቦታ እዩ። ሰሚዕኒ ዶ ኸውን እናበለት ከላ ምስ ጠመተቶ፣ ኣጋጣሚ ክጥምታ ጸኒሑ ምስ ደነነ፣ ዝን ኢሉ እውን ይሓስብ ስለ ዝነበረ ሻቕሎት ፈጠረላ። ካብ ዝነበረቶ ተሲኣ ንደገ ኣውጸቶ። ብድሕሪት ከይዶም ኣብ ደንደስ ናይ ሓንቲ ገዛ ኮፍ በሉ። ናሆም ነቲ ኣብ ክልቲኦም ዝነበረ ስቕታ ዝሰብር ባዕሉ ዘረባ ጀመረ። ልዋመይ፣ ክትዛረቢ ዝጸናሕኺ ቆቁሩብ ሰሚዐ እየ። ግን ትጋገይ ዝነበርኩ ኮይኑ ተሰሚዕኒ። እንታይ? እንታይ ኮይነ ኢለ ዝጋገኽ? ህይወተይ ገዲፈ ኣይከይድ ንምባለይ ጌጋ ተሓሲቡ? ካብ ዓይና ድሮ ንብዓት ጸረር ክብሉ ጀመሩ። ኖ ልዋመይ፣ ኣይትንብዒ። ከምኡ ማለተይ ኣይኮንኩን። ከምኡ ማለትካ እምበር፣ ተጋጊኺ እኮ ኢኻ ትብለኒ ዘለኻ። ልዋመይ፣ ተረድእኒ እሞ፣ ምስ ሓውኺ ተዳፊርኪ ክትዛረቢ ስለ ዝሰማዕኩ እየ እምበር፣ ፍረ ቃላትኪ ንሓልዮተይ ምዃኖም ኣይሰሓትክዎምን። ብዙሕ ገንዘብ ከፊልና ክነውጽኣኪ እኮ ኢልኒ። ናሆመይ፣ ኣነ ካባኻ ክፍለ ኣይደልን እየ። ፈተና ፍቕሪ ግን ይመጸና ኣሎ። ሓደራ፣ ሓደራ ንኹሉ ድልዋት ንኹን ናሆመይ። በጃኻ፣ ብዝኾነ ፈተነ ከይንሰዓር። ከምኡ ኣይትበሊ። ህይወት ብኹሉ ማእዝና ፈተና እያ። ይኹን እምበር፣ ኩሉ ፈጣሪ ዝበሎ እዩ ዝኸውን። ኣነን ንስኽን ድማ ኣይንፈላለን ኢና። ምናልባት እንተ ተፈላለና እውን ንውሑድ ግዜ ጥራይ ክኸውን ዝኽእል። ፍጽም፣ ዋላ ንውሑድ ግዜ ይኹን ካባኻ ተፈልየ ክነብር ኣይክእልን እየ። ምርጫይ ኣይኮነን ናሆመይ። ልዋም፣ ኣሕዋትኪ እኮ ንጽቡቅኪ እዮም ሓሲቦም። ኣይሓሰቡን። ጽቡቕ ምንባር ዝበሃል ከመይ ድዩ? መሊኻ ምንባር ዘይኮነን። ንዓይ ድማ ንስኻ ጥራይ ኢኻ ሰላም ትህበኒ። ካብ ዝነበርክዎ ጸላም ብርሃን ምህላው ዘርኣኸኒ ሰብ ንስኻ ኢኻ። ዝመጸ ይምጻእ ኸኣ ካብ ጎንኻ ኣይፍለን እየ። ይኣምነለይ ልዋመይ። ኣብ ቅብጸት ዝነበረት ህይወተይሲ ደይ ንስኺ ኢኺ ምንባር ከም ትብህግ ጌርክያ። ዝበሃግክዎ ምንባረይ ድማ ምሳኺ ጥራይ ዝምቅረለይ። ልዋም ናብ ሕቑፉ ኣትያ መንኮባ ጽቕጥ ጽቕጥ ኣበለቶ። ሕጂ እንታይ እዩ ሓሳቡ? እታ ዘረባ ስክፍታ ስለ ዝኾነቶ ደጊሙ ሓተታ። ልዋም ካብኡ ክትርሕቕ ፈጺሙ እዩ ዘይቅበሎ። ናቱ ባህጊ ምስ ልዋም ተመሳሳሊ እዩ ነይሩ። ዋላ ኣብ ዝመረረ ቦታ ክልቲኦም ማሚቖም ምንባር። ልዕሊ እቲ ኣብ መሪር በረኻ ዘሕለፍዎ ህይወት ከም ዘየለ ኣስተውዒሎም ነይሮም እዮም። ዝመጸ ይምጻእ ኣይንፈላለን ነይሩ ቃሎም። ናሆም ግን ኣብታ ግዜ ፍርሒ ተሰምዖ። ንልዋም ርእዩ ከይስእና ጥርጣረ ሓደሮ። ዕጫ እውን ግደኣ ከይትገብር ትዕድልቲ ከይብድሎ ጸሎት ብልቡ ገበረ። በቃ፣ ኩሉ ወዲእናዮ ኢና። ፈቲኺ ጸሊእኺ ክትወጺ ኢኺ ኢሉኒ። ፍጹም ኢለዮ። ኣነ ከይፈተኹ ብሓይሊ ተውጺኦምኒ ድማ ክርእዮም እየ። ናሆም እታ ብሓይሊ ትብል ዘረባ ርእሱ እናወጸቶ። ብሓይሊ ከውጽዋ ከም ዝኽእሉ ተኣመነ። ኣይኮነን ካብ ጎኒ ሓደ ድኹም ሰብ፣ ካብ ሃገር ብዓቢኡ ከውጽዋ ሓይሊ ገንዘብ ከም ዘለዎም፣ ካብ ጎኒ እውን ክፈልይዋ እቲ ዝቐለለ ምዃኑ ርዱእ ገበሮ። ሃንደበት ግን ኣብታ ዳስ ጫውጫው ተፈጥረ። ናብ ዳስ ጎዮም ክልቲኦም ከዱ። ፌበን እያ ሓሚማ ጸኒሓቶም። ናሆም ምስቶም ክስከምዋ ተዳልዮም ዝነበሩ ሰባት ተሓዊሱ ንፌበን ተሰኪሞማ ናብ ሕክምና ጎዩ። ዶክተር ኣብታ ክፍሊ ጸኒሑ ንደገ ወጺኡ፣ "መን እዩ ናይ ፌበን ኣላይ?" ኢሉ ሓተተ። ናሆም ዓይነ ኢሉ ብጉያ ናብኡ ቀረበ። በይኑ ኣብ ጎና እዩ ሓዲሩ። ብድሮ ምስ ኣምጽዋ ኩሎም ስራሕ ኣለና ኢሎም ክኸዱ ከለዉ ንሱ ግን ኣብ ጎናይ ተሪፉ። ኣጆኻ ኣይትደሃል። ዶክተር ንኖሆም ተረቢሹ ስለ ዝረኣዮ ኣብ መንኮቡ እናጠብጠበ እዩ ተዛሪብዎ። ፌበን ደሓን እያ። ድኻም ልቢ ስለ ዘጽንሐት እያ ከምዚ ኮይና። ሕጂ ግን ኩሉ ጌርናላስ ደሓን እውን ኮይና ኣላ። ቀስ ኢልካ ኣዘናግዓያ። ብዙሕ ደድክማ ወይ እውን ዘጨንቓ ነገራት ግን ተጠንቀቐላ ኢሉ ገዲፍዎ ከደ። ናሆም ናብ ፌበን ንውሽጢ ኣትዩ ብኢዳ ሒዙ፣ ፌቤ ደሓን ዲኺ? ፍሽኽ እናበለ ብብርኩ ናብ መሬት ዓሊቡ ናብ ገጻ ቀሪቡ ይሓታ ነይሩ። ብድሕሪኡ ልዋም ሓንቲ ናይ ሊትሮን ፈረቓን ዓባይ ጽማቕ ዝሓዘት ፕላስቲክ ሒዛ መጺኣ ኣብ ጎኑ ኮፍ በለት። ናሆም ተሲኡ ሓቒፉ ሰዓማ። ንሳ ግን ኣብ ገጻ ሕጉስቲ ነበረትን። ብዛዕባ ፌበን ኣዝዩ ምግዳሱን ምስኣ ምሕዳሩን እንደገና ኢዳ ሒዙ ኣብ ጥቓ ኣፋ ምጽንሑ ደስ ኣይበላን። ምስ ሕልና እያ ትበኣስ ነይራ። ምስቲ ዋጽዓ ናይ ፌበን ከምኡ ምግባሩ ኖርማል ክትገብሮ ትቃለስ። ቅንዕ ዓሻ ግን ዓሻ ገበራ። ጽባሕ ከይልወጥ እያ ትፈርሕ ነይራ። ድሕሪ ጉዳይ ናይ ፌበን ምግጣሙ ብዙሕ ለውጥታት ትዕዘብ ነይራ። እዚ ድማ ከይፈተወት ከም ትቐንእ ዝገብራ እምበር ንፌበን ልዕሊኡ ትሓልየላን ትድንግጸላን እያ። ልዋም በቲ ሓደ ናሆም እውን በቲ ሓደ ጎና ኮይኖም ከዕልልዋ ጀመሩ። ፌቡ ሓፍተይ፣ ንምንታይ ግን ነብስኺ ትሃሲ? ኩሉ ኮይኑ እዩ። ሕጂ ምቕባል እዩ ዘድሊ። ድሓር ድማ ሓውኺ መይቱ ተባሂሉስ ተቐቢልክዮ ነይርኪ ኢኺ። ሕጂ ግዳ ባዕልኻ ሓመድ ኣዳም ኣልቢስክዮ። ሳሚ ድማ ንወጽዕኡ ደኣ እምበር ካብቶም ፈቐዶ ተጓሒፎም ዘለዉ ብጾቱ ንሱ ሓይሽ። ብግቡእ ከማን ሓመድ ኣዳም ለቢሱ። ዕጫ ገዛ እና ፌበን መሪር ምዃኑ ኣይሰሓቶን፣ ግን ከተባብዓ ጥራይ እዩ ዘለዎ። ፌበን ካብ ዓራት ብሕቖኣ ንላዕሊ ስሒባ ተስተኻኺላ ደቀሰት። ብትሑት ድምጽን ላሕታት ጎረሮን ሃዲኣ ክትዛረብ ጀመረት። ጽቡቕ ኣለኻ። ንኹሉ እኮ ተመስገን ኢለ ተቐቢለዮ እየ። ግን ክሓስቦ ከለኹ ኩሉ ይኸብደኒ። ባባ ንኽብሪ እታ ሃገር ደሙ ኣፍሲሱ፣ ማማ እውን ኣካላ ጎዲላ ፍርቂ ነብሳ እያ መጺኣ። ሳሚ ሓወይ ብዘይ ልቡ ኣብ ዘይኣምነሉ ዕላማ ምስኦም ሰሪሑ፣ ብኣኦም እውን ጠፊኡ። ኣነ ድማ ከፍርየሉ ዝግበኣኒ ዕድመይ ኣብ ትርጉም ዘይብሉ ውትህድርና ኣሕሊፈዮ። ጓል 27 ዓመት ኮይነ ኣለኹ። ኣብ ህይወተይ ግን ንዓይን ነብሰይን ኣይኮንኩን፣ ንወላዲተይ ኣየዕረፍኩን። ረኣዮ እሞ፣ እቲ ዝፈትዎ ሓወይ ድማ ብልጭ ኢሉ ጠፊኡ። መሪር እዩ ዕጫና፣ መሪር እዩ፣ መሪር እዩ። እቲ ሓደ ሓወይ ደኣ ምስኣንኩ መሪር፣ መሪር እዩ። ልዋም ምስኣ እያ ትበኪ ነይራ። ናሆም ናይ ሓኪም ዘረባ ዘከረ። ኣይተጨንቃ ኢልዎ። ኣንፈት ዕላል ናብ ካልእ ከም ዝጥምዘዝ ገበረ። ሮቤል ብቴሌፎን እዩ ዝዘራረብ ነይሩ። ስምዓኒ ሓወይ፣ ኣነ ይብለካ ኣለኹ፣ ዝደለኻዮ ገንዘብ ክህበካ እየ። በዛ ዝብለካ ዘለኹ ሜላ ረኺብካ ግን ኣዲስ ኣበባ ኣብጽሓያ። ኣብኡ ዝቕበሉኻ ሰባት ኣለዉ። ንሱ ጸገም የብሉን። ግን ንምንታይ ብዘይ ድሌታ ክትወስዳ ሓሲብካ ዶ ምነገርካኒ? እቲ ደላላይ ስለ ዝገረሞ እዩ ሓቲትዎ። ጽቡቕ ኣለኻ። ንሳ ቆልዓ ስለ ዝኾነት ሓደ ዘይረብሕ ሰብ እዩ ዝጻወተላ ዘሎ። ሕጂ ድማ ካባና ፈላልዩ ከም ድላዩ ኮይና ከም ትነብር እዩ ዝመኽራ ዘሎ። ካብ ኤርትራ ብዘይ ድሌታ ንወላዲና ገዲፋቶ ከም ትመጽእ ገይሩ። ሕጂ ድማ ውዱእ ፕሮሰስ ጌርናላ ከለና ኣይትወጽን ኢኺ ይብላ ኣሎ። በጃኻ ኣቕስነኒ። በዚ ወዲ ክሰዓር ኣይደልን እየ። ብዛዕባ ገንዘብ ኣይትሰከፍ። ጥራይ ኣዲስ ኣበባ ብሰላም እተዋ። በቃ እሞ ደሓን። ቴሌፎና እዛ ሂብካኒ ዘለኻ ድያ? እወ ንሳ እያ። ቻው። የሳልጠልካ። ኩሉ እንታይ ጌርካ ንገረኒ። እቲ ንገንዘቡ፣ እቲ ንትምክሕቱ ተረዳዲኦም ቴሌፎን ዓጸዉ። እቲ ደላላይ ናብ ልዋም ክድውል ጀመረ። ልዋም ሃሎ መን ክብል ምስ በለቶ፣ ልዋም ኣስመሮም ሓቀይ? እወ፣ ጽቡቕ ኣለኻ። መን ክብል? ኦኬ፣ ካብ ሮቤል ሓውኺ መልእኽቲ ኣለኪ። እንታይ ዓይነት መልእኽቲ? ኣብ ቀራኒ ሓሳብ እያ ነይራ። ሓይሊ ክንጥቀም ኢና ስለ ዝበለ ሓዋ ጥርጣረ ነይርዋ። ሓዋ ክጭከነላ ከም ዘይክእል ግን ትፈልጥ እያ። በቲ ሓደ ድማ ገንዘብ ክኾነላ ደለየት። ገንዘብ ዝበሃል ኣይነበራን። ፌበን ክዳውንታ ዓሪቓ ስለ ዝነበረት ክትገዝኣላ ሓሳብ እውን ስለ ዝነበራ መዓስ እዩ ገንዘብ ዝመጸኒ እያ ትብል ነይራ። ገንዘብ እዩ ምስ በላ ንናሆም ሒዛቶ ንደገ ወጸት። ናሆመይ፣ እዚ ደዊሉለይ ዝጸንሐ ካብ ሮቤል ሓወይ ዝተላእኸ እዩ። ስለዚ ኣብዛ ቀረባ ምጽኒ ኢሉኒ ኣሎ እሞ በጺሐ ክመጽእ እየ። ንፌበን ድማ ክዳውንቲ ንገዝኣላ። ንስኻ እውን ክዳን ከድልየካ እዩ። እታ ሓንቲ ማልያኻ ንሳሚ ምሽ ሂብካዮ። ስለዚ ምሸት ፌቤ እንድሕር ሒሽዋ ተተሓሒዝና ከተማ ከይድና ዘድልየና ንገዝእ። ሓቀይ ዶ? ናሆም ክኸይድ ምስ በለቶ ነብሱ ከም ገለ ስለ ዝገበሮ ምሳኺ ክኸይድ በላ። ንሳ ግን ንፌበን በይና ክገድፋ ኣይደለየትን። ቀረባ እዩ ኢላ በይና ተበገሰት። ካብኡ ቁሩብ ሜትሮ ምስ ረሓቐት ልዋም ኢሉ ጸዊዑ ጎዩ ናብኣ ቀረበ። ልዋመይ፣ ውሽጠይ ኣይረግኣለይን፣ ምሳኺ ክኸይድ እየ ኢልዋ ምስኣ ተበገሰ። እቲ ዶክተር ናብ ክላስ ናይ ፌበን ክኣቱ ርእይዎ ንምንታይ ገዲፍካያ ትኸይድ ከይብሎ ክምለስ ወሰነ። ልዋም ኩነታት ናይ ናሆም ሪኣ፣ ኣንታ ናሆመይ፣ እንታይ ከይከውን ኢኻ? ምዃን ደኣ እንታይ ከይትኾኒ? ግን እንድዒ በቃ፣ ውሽጠይ ኣይረግኣለይን። ሳዕምኒ በሊ ኢሉ ዓይኑ ዓሚቱ ቀረባ። ኣብ ቅድሚ እዚ ኩሉ ሰብ? ኣቲ ልዋመይ ሰዓመኒ እንዶ። ሕራይ በል፣ ኣብ ምዕጉርቱ ሰዓመቶ። ላላ፣ ኣብ ከንፈረይ ሰዓመኒ። ዋእ፣ ንሱ ደኣ ናበይ ከይከደካ? ነዘን ሰለስተ መዓልቲ ዲና ተሳሒናኻ? ሞባይል ስለ ዝተደወለት ደንጉያ ከይትኸውን ሕቖኣ ሂባቶ ተዓዝረት። ናሆም ክሳብ ካብ ዓይኑ ትኽወል ደው ኢሉ ጠመታ። ከም ንቡር እያ ትኸይድ ነይራ። ኣካይዳኣ ግን ሰለል ትብል ዘላ እዩ መሲልዎ። እታ ሰዓት እንታይ ከም ዝኾነት ተለወጠቶ። ዓይኑ ሕውዝውዝ በሎ። ጎዩ ከርክባ ምስ ተበገሰ።